ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ከዓ ብሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ከም ትሪእዎ ዘለኹም ካብ ስቱድዮ ውፅእ ኢልና ኢና ቪድዮ ክንሰርሕ ማለት እዩ። ብምኽንያት ዘለና ፆም ንዝተፈላለዩ ኣብ ኣዲስ ኣበባ ንዝርከቡ ዝሓመሙ፣ ዝተሸገሩ ድዩ፣ ኢቭን ኣብ ሆስፒታል ንዘለዉ ሰባት ክንበፅሕ ክንፍትን ኢና ማለት እዩ ሎማዓንቲ። በዚ ኣጋጣሚ ከዓኒ ሓንቲ ሓፍትና ብተደጋጋሚ ትሕግዝ ሓፍትና ማለት እዩ። ናይ ኣውደ ዓመት ሓግዘለይ ስለ ዝበለትና ከዓኒ ናይ ኣስቤዝኦም ክንሕግዞም ኢና ማለት እዩ። ስለዚ ሳብ መወዳእታ ምሳይ ጽንሑ። Let's go. ቺፖ ካፊሪ። ሓንቲ ሓፍትና እያ፣ ሓግዘልና፣ ናይ ኣውደ ዓመት ከም ዝግበር ሓግዘልና ብምባል እያ። ወፊራ ትእቱ፣ ዘለዓለም ተተካኣላ፣ ንኣምላኽ ትርከቡ። እምበር ንሕናስ ክንደይ እኳ፣ ክንደይ እኳ ሳላ ህዝቢ ኤርትራ ወፊሮም እተዉ። ሳላ እቶም ዝሓኒና ጽቡቕ ተጸሊእዎ ኣለና። ድዩ? ወኒ ወቕዒ ልቢ ሃንደበት ኩዕሶ እንዳተጻወተ ኣጋጢምዎ። በቃ መይቱ ኢሎም ናብዛ ኦሮታ ኣምጺኦሞ። ኦሮታ ከዓ በቃ ኣፈርኩብ ኢለ ካብ መንደፈራ ተጸዊዐ ነስመራ ደይበ። ክልተ ወርሒ ሙሉእ ኣብኣ ደቂስና። ካብኣ ከዓ ደሓን ኮይኑ ቁሩብ ወፂኡ መሐከሚ ጀርመን እዩ ኢሎምና። ንሕና እሞ ጀርመን እንታይ ኢና ክንገብር? ጀርመን ዚ እንታይ ክገብር ኣነ? ደለኒ ዶ የብለይ? እሞ በቃ ቦርዲ ተረኸብካ ምናልባት ገበርካ ግበር እዩ ምስ በሉና። ዋ እሞ ህዝቢ ኤርትራ ደይለሚኑ እዩ ደቁ ሰዲዱ። ንስኹ ከዓ ንዕና ይውፅእ ለምን ኢለናኒ። በቃ ኩሉ ድኳን ይገድፍ፣ ዓዲ ገዛ ይገድፍ፣ ኩሉ ለሚነ እንዳትወስኽ መንደፈራ ዓደይ። ኣብዚ ምስ መፀ ሕክምና ፈቲኑ? ኣብዚ ምስ መፃና ሕክምና ሳላእቶም እንዳኣሉ ብነፀላ እንዳኣሉ ሰሊ ተወዲኡ ሳላእቶም። ኣብዚ እንዲና ደኣ ትንፋስ ሰኺዕና እምበር ካብኡ ደኣ እንታይ ትንፋስ ሒዘ መፅእ? ኣብ ኣየር መታ ድኾን እንታይ ኮን ክኣትወላ ድኾን እንዳበሉኒ መፅአ። ተመስገን ግን ህዝቢ ኤርትራ ክንዳኣትወስቕ ናይ ብሓቂ ተመስግነ። የመስግኖ ዓብይ ምስ ንእሽተይ ደንጊፅለይ። ናይ ብሓቂ ከዓ ጸሎቶም ከዓ ሰሚርለይ ከዓ ተመስገን። ሰብ ኮይኑ ተዛዊሩ መፅእ ኣሎ። ሕጂ ደኣ እንዳ ሚካኤል ይበፅሕ፣ ኣብዚ ይበፅሕ፣ ተመስገን። ጽቡቕ ኣለና ሕጂ ደኣ ተመስገን። ሳላ ህዝቢ ኤርትራ ወፊርኩም እተው እዞም ደቀይ። ብጣዕሚ ጽቡቕ። ከመይ ትኾን ኣለኻ ሕጂ፣ ደሓን ዶ? እሺ፣ ደሓን እዩ። ካብቲ ነበርኮ ይሓይሽ። ማለት እቲ መድሃኒት ገለገለ ደይተረፈ ደይ ዓረፈ እምበር። ትወፅእ ክትንቀሳቐስ ገለ እዩ ደይ ትኽእል? ሕጂ ዓቐብ ዝኾነ ምንቅስቓስ፣ ብዙሕ ዘድክም ምንቅስቓስ ነገር ኣይገብርን ወላ ሓንቲ ነገር። ዝኾነ ነገር እውን ክገብር ኣይክእልን። ሓደ ብሕክምና እውን ብዙሕ እቲ ምንቅስቓስ ዝተኣጎድኩ እየ። ብናተይ እንታይ ዝበሃል ተዘይኮይኑ፣ ምሻሎ ሓፂር ትገብሮ ምንቅስቓስ ብዙሕ ኣይንቀሳቐስን። በዚ ኣጋጣሚ ነዚ ትርእዩ ዘለኹም ከዓኒ ትሕግዝዎም ንሓተኩም ማለት እዩ። ቴሌፎኖም እንገድፈልኩም ኢና ኣብ ስክሪን። ስለዚ ርሑስ ኣውደ ዓመት ይግበረልኩም። ኣሜን። የቐኒልና። ኣሜን። ብጣዕሚ ኢና ነመስግን። የቐኒለይ። ኣራይ። የቐኒለይ እዞም ደቀይ። የቐኒለይ ወፊርኩም እተዉ። ኣራይ። የቐኒልና ለልዓልኩም ተካኣልኩም። ከመይ ውዒልኪ? እግዚኣብሔር ይመስገን። ደሓን ዶ? ደሓን፣ እግዚኣብሔር እዚአን ሓንቲ ሓፍትና እያ፣ ናይ ኣውደ ዓመት ሓግዘልና፣ ዝተሸገሩ ኢላትና። ዝሓውና ኸ ዲያቆን ከዓ እዩ ናብዚ ምፂና ማለት እዩ። እዚአን ከዓ ኣውደ ዓመትኪ እዩ። እንታይ እዩ ካልእ ዝብለን ዘሎ? እንታይ ሽግር ይጋጥምኪ ዘሎ? እዚ ዓቕሊ ምስ ፀበኒ፣ ምስዚ ኩነታት ኩናት ገለ ምስ ኣተወ፣ ደልዑ ምስ ተኣንኩ እየ ንስደት ኣምሪሐ። ሕጂ ኣርባዕተ ቆልዑ እዮም ዘለውኒ። ሕጂ እዞም ሰለስተ ትምህርቲ ከይዶም እምበር ኣብዚ ምፀንሐኹም ነረ። ሕጂ ዋላ ሓደ ዝሕግዝ የብለይን። ጌስት ሃውስ እንዳቡና ገለ እንዳገበርኩ መስገን ኣምላኽ፣ ንኣምላኽ ኣመስግን እየ። ጌስት ሃውስ ኣለኪ? ይሰርሕ እምበር፣ ኣነ እምበር እንዳሰብ። እንዳሰብ ትሰርሒ? እንዳሰብ እየ ዝሰርሕ። ሕጂ ተመስገን ለነረ ቆልዓ ግን ወዲ 15 ዓመት እዩ። ኣይመልአን ካኑ ሕጂ ወርሒ 10 እዩ ክመልእ። ምስ ትምህርቲ ገለ ዝኸይውዕለ ነሩ፣ ኣብ ደገ ደገ ስራሕ እንታይ ይገብር ኣይፈልጦን እየ። ሕጂ ግን ንህለ በቃ ልዕሊ ዓቕሚ ኢሎም ን700,000 በዚ ናይዚ ዓዲ 700,000 ማለት እዩ። በትኻ? ብዶላር 7,000። 7,000 ኢሎም። ኣብ ሊብያ ድዩ ተታሒዙ? ኣብ ሊብያ ተታሒዙ፣ በቃ እንዳቐጥቀጡ እንዳበሉ ኣውርድሉ እዮም ዝብሉ ዘለዉ። ክንደይ ገይሩ ኣሎ? ሕጂ ሳልሳይ ወርሒ እዩ ዘሎ። ሳልሳይ ወርሒ። ወዲ ክንደይ ዓመት እዩ? ወዲ 15 ዓመት። ተዋፂኡልኪ ኣሎ ድዩ ክሳብ ሕጂ? እስካብ ሕጂ እኮ ብዙሕ ኣይኮነን፣ ርብዒ ከማን ኣይበፅሓን እዩ። ከም ትሰምዖ ዘለኹም ንሕና ንኣውደ ኣመት ንምሕጋዝ ኢልና ኢና ሓንቲ ሓፍትና ብዝገበረቶ ናይ ኣውደ ኣመት ሓግዙለይ ኢላ እያ ንሕግዝ መፂና ነርና። እንተኾነ ግን ከምቲ ትሰምዖ ዘለኹም ከዓ ካልእ ሕማቕ ሽግር ኣጋጢምዋ ፀኒሑ እዛ ሓፍትና ማለት እዩ። ስለዚ ንሓግዛ፣ ኢደ ኢድካ ንበለላ። ኣጆኹም። እግዚኣብሔር ክሕግዘኪ እዩ። በቃ፣ በቃ፣ እንጂ። በቃ። በቃ እዛ ዝሰምዖ ደሎ ሓግዙኒ። ወደይ ካብ ሽግር ውፅእ። ኣነ ሰብ የብለይን። ወደይ ወዲ 15 ዓመት ዓቕሊ ምፀበባ እዩ። ካብ ኢደይ ሃፂሉ ጠፊኡኒ። ኩሉ ኩነታተይ ምስ ረኣየ ንኸዕብዮም ሽግር፣ ዓዲ ስደት ምስ መፃኹ ሽግር። ሕጂ ግን ሓደራ ወደይ ካብ ሽግር ኣውፅኡለይ፣ ንኽዛረብ ስለ ዝደኸምኩ እየ። ኣሕዋተይ፣ ኣቐዲመ ብኽያት ኣትየ። ቀዳማይ ነገር ዕድመን ጥዕናን ይሃብኩም። ዘውፃኹም እግዚኣብሔር ተክኣልኩም። የቐንየለይ ከዓ ንስኻትኩም። ስምኪ መን እዩ እሞ? ኣልማዝ ተኽለኣብ። ቴሌፎንኪ ትነግርዮም ፅቡቕ እዩ። 09 64 27 53 32። ትኽክል ድያ? እወ፣ ትኽክል እያ። በቃ፣ በዛ ቴሌፎን እዚኣ ደዊልኩም ወዳ ንኽወፅእ ተሓባበርዋ ማለት እዩ። ስለዚ ኣጆኺ ንስኺ ከዓ፣ ቴሌፎን ኣብኡ ክንገድፈሎም ኢና፣ ክሕግዙኺ እዮም። እሺ፣ ብሩኽ መዓልቲ። ብሩኽ ኣውደ ኣመት። ኣሜን፣ የቐንየለይ። እሺ፣ እሺ፣ እሺ። የዋህነት በምንድን ነው ሲባል ግን ሰዎችን በመደገፍ ብልጥ ባለመሆን፣ እኔ ብቻ ልኑር ባለማለት፣ ገንዘብ ወዳድ አለመሆን። እውነት ለመናገር የዓለማችን ጦርነቱ፣ አሁን በሀገራችን ያሳለፍነው ጦርነት ከምን የተነሳ ነው ሲባል ራስ ወዳድነት ነው። እውነት ለመናገር ስልጣንን ወዳድነት፣ ገንዘብን ወዳድነት፣ ራስን ወዳድነት። ስለዚህ ይሁዳ ራሱን ወዶ አሳልፎ ሰጠው። ነፍስ ይሁዳ አለችው። ብልጣ ብልጡ ነው ደግሞ፣ ሲኦል ሊገባ ነበረ። ግን የእግዚአብሔር ቸርነት፣ እግዚአብሔር የእሱ ስራ። ኣብ መወዳእታ ክንበጽሓ ዝኸድና ከኣ እዛ ትርእይዋ ዘለኹም ጽገሬዳ ዝተባህለት ኣደ እያ ማለት እዩ። ምናልባት ድምፂ ክንቀድሕ ኣይከኣልናን፣ ሆስፒታል ስለ ዝኾነ፣ ከምኡ እውን እታ ኣደ እውን ተጋዳሊት ስለ ዝኾነት ኣብ ክሳዳ ማህረም ስለ ዘለዋ ብዙሕ ድምፃ ኣይስማዕን እዩ ማለት እዩ። ስለዚ ነዛ ኣደ ክንበጽሓ ምስ ከድና ግን ምናልባት ንሕና ናይ ኣውደ ኣመት ክንሕግዛ፣ በታ ሓፍትና ናይ ኣውደ ኣመት ክንሕግዛ ኢልና ኢና ከይድና። እንተኾነ ግን ዘይተጸበናዮ ብዙሕ ብዙሕ ሽግር እዩ ጸኒሕና ማለት እዩ። መጀመርያ እዛ ትርእይዋ ዘለኹም ጓል 17 ዓመት ጓላ ማለት እዩ፣ ኣብ ሆስፒታል ደቂሳ ቅድሚ ሕጂ ናይ ነርቭ ሕማም ነይርዋ፣ ንምንቅስቃስ ትሽገር ነይራ። ኣብዚ ሕጂ እዋን ከኣ ኣብ ሆስፒታል ምስ ኣተወት ከኣኒ ሽኮርያ ከምኡውን ቲቪ ከም ዘላታ ተነጊርዋ ማለት እዩ። ስለዚ ኣዝዩ ኣዝዩ ከቢድ ሽግር እዩ ኣጋጢምዋ። ከምኡውን ካልእ ወዳ ነዛ ኣደ ማለት እዩ ኣብ ሊብያ ከም ዘለዋ 9 ወርሒ ከም ዝገበረን እውን ነጊራትንላ ማለት እዩ። ስለዚ ናይዛ ኣደ ሽግር ከኣ ብጣዕሚ ብጣዕሚ ብዙሕ እዩ ማለት እዩ።